إذن كلتا بتعم زفاتوا محزوت أب حدا إوان مس حدا ود فقر حزن إتا فيلم إتن محزوت أمنن نحد حدن زقبرؤتن كولاتن نحد حدن زخفلقو مسوعتن بززناقع من قد ترئينا إتا فيلم كم تفتوا أي تراترني سلازي إتا فيديو لايك نتا channel دما سبسكرايب بمقبار بغدتا نابتا فيلم نخيد زانتانا زجمر هيانغ زتباله من إسي كاب أمريكا ناب كوريا كملس كلو زرئينا خوينو أكو بيك دما أب كوريا ختصنحن كي ملسن انت مخرقوا هيانغ جن كاب كوريا سرح وديو ناب أمريكا كملس أزيو هنتيونت كم زلو نجرو بخال وجن دما ليو تبهال تطبق تقال بسن كناي محازات غجغ مزيت فلط ودي ناب ديت ويد ما ناي فقر قطرا خدت ناب تبيت مقب مسأتوت تستقاط أرتو ودي بأكل سلزيت فلطو بجيجا ناب نايت أولاناي هيان كيدا كوف بلت هيان مصرعيا اتانا هاي سكول محازو خمز خونه سلز ذكرا ناب أغريبو قدم مزرابو اتاز تبيع زنبرت قوال متسات أبزي بوت أمنبر كوفيلا خمز نبرت سلز ترد عليو دما بتفت أمي قريت حتيتا أبتخال إشنخ تقات معت أخفلت محازا هيان قدما هيان قالبو كابليو كالعلكم زيك على مستردت كمي جيران عها خد ذكركا زيك على تلا وقصتا ليو مستزتقات أرتو سب كابت بيت مقبي انتو وطأتكوا تكرتا جن أب هيان جيو نيرو بسبوكيا بلا دما تتأمتو نبرت اتزرخبو تود دما فزازن كم روبتن سلز نبره بونو بقو مخنيات أغريبا قديفاتو خدت أبتا مساسا لأوان دما هيانغ بزعبا ليو محسابك قوارق سلزيك على نمحازو تفانيوا وطأ حجون بزعبا ليو نحاسبه مكينا نازور خلو هاندبتا فيرماتا أوتوبوس رأيامو أبا أمرؤونا يكأدم زغر تذكرو كمون كاب زغدي مزهبتو ناي فقر دبدابي بزي مقبالو زتقرملو أقات أمدما دحر مزكارو نعون مخاس فقروخ قلت الله سنة ناب أدما كخيد مسبلة أوتوبوس تسقيلا خدت دحر غلو دقايق جن اندقنا مقبخ تبلع كلا يرخبامو دحر متنبارو دما ليو دما داقماي بمرخابنا دسيلو نمسبلتو كم تذكرو تردأه بدحريو استغير نجر كم زيلا بمقلاص مسناي قدم محازقهم كم ترخبو قال بمقتاو تليفونو تقبلتو أما كل علالهم هيونغ ليو جانا حجون تفتوى النديايلو مسحاتتا ملسكي هابتو سنبيدار إساقني عاخدت هو انك تبساجلو نمجمرتا جزيز ترخبو الأوان إنا ذكره كتدوللو كتصب حدره تمهارو هاي سكولا بزنبر الأوان نسو أقرو تسيرو ليو دما أبتاني بيت تمرت أوتوبس ديك إسا خمز نبرت مسفلته اتمرح مكينا دما كبرابرا نجيرو ناب أمستت أقعه نمجمرتا أوان بتصبغا تمارخه كابدك أسا مسبرا برا دما أمس جنتومو ناب بيت تمرت مسبتحو دما እቲ ዳይሬክተር ንዝደንጎይ ተምሃሮ ክቐጽዕ ረኸብዎ ልዩ ድማን ሁያን ቀልጢፋ ሓቂፋ ንዳይሬክተር እግሩ ዝተሰብረ መሓዛ ክትሕግዝ ደንግያ ከም ዘላ ነገረቶ ኮይኑ ግን ኩያንግ ኣይፈልጣን የመሓዛ ኣይኮነትን ሎም ንመጀመርታ ግዜ ኣብ ኣውቶቡስ ርእያ ብምባል ኣፍሸላ እቲ ዳይሬክተር ድማ ኣዝዩ ተቆጢዑ ንልዩ ብከቢድ መቕጻዕቲ ቀጽዓ ሁያንግ ድማ እናስሓቓ ክኸይድ ከሎ ልዩ ሕነ ከም ትፈዲ ንነፍሳ ቃል ኣተወት ኣብ ክፍሊ ሁያንግ ጥራዝ ናይ ልዩ ከመይ ገይሩ ናብ ቦርስኡ ከም ዝኣተወ ተዘይፈለጠ እኳ ረኺቡ እታ ውሽጡ ዘሎ ኣደነቕቲ ስእልታት እናረኣየ ናይ ምስኣል ክእለታ እናድንቓ ከሎ እቲ መምህር ሁያንግ ትኩረቱ ምስኡ ከም ዘየለ መሰስተፋለ ነቲ ኣብ ሰሌዳ ዝፀሓፎ ሕቶ ክምልስ ምስ ፀውዖ ሁያንግ ነቲ ሕቶ ብዘይ ዝኾነ ፀገም ቀልጢፉ መለሶ ሽዑ ሁያንግ ናብ መስኮት ምስ ጠመተ ልዩ ስእሊ ክትስእል ከላ ረኣየ ልዩ ኢዳ መሰወዛወዘትሉ ንመጀመርታ ግዜ ልቡ ብኣኣ ከም ዝተሳዕረ ተረድአ እዚ ከምዚ ኢሉ እንከሎ ሁያንግ ቴሌፎኑ እናተመልከተ ብሃንቀውታ ልዩ ክድውለሉ እናተፀበየ ከሎ ልዩ ግን ሁያንግ ትዝኳ ኸይበላ ምግባት በልዕ ነበረት ብድሕሪኡ ናብታ ናይ ቀረባ መሓዛኣ ደው ኢላ ሁያንግ ካብ ኣሜሪካ ናብ ኮርያ ከም ዝተመልሰ እንዳነገረታ ኸላ ሂ ድማ ኣዝያ ተሓጒሳ እሞ ኣፍቃሪታ ኣላቶ ድያ ኢላ ምስ ሓተተታ ልዩ ከም ዘይትፈልጥን ቁፅር ቴሌፎኑ ከም ዝተቐበለቶ እናነገረታ ኸላ ሂ ድማ ንሁያንግ ኣፍቂራ ንልዩ ደብዳቤ ክትበላ ከም ዝገበረታን ሁያንግ ድማ ምቕባል ምስ ኣበያ ኩሉ ሰብ ብልዩ ክስሕቕ ከሎ ትዝበላ ንምርዳእ ዝኣክል ልዩ ኣብ ልዕሊ ሁያንግ ተገዳስነት ነበራ ኮይኑ ግን መሓዛሂ ከም እተፍቅሮ ምስ ፈለጠት ንመሓዛኣ ገዲፋትላ ኸደት ሁያንግ ዝደልያ ግን ልዩ ያ ነይራ ኣብዚ ግዜ እዚ ልዩ ቆልዑ ከም ዝነበሩ ብምግላጽ ነቲ ሕሉፍ ክትርስዖ ተመኸረታ እኳ ሂ ግን ገና ሎሚ እውን ኣብ ልዕሊ ሁያንግ ስምዒት ከም ዘለዋ ገሊጻ ንልዩ ዳግማይ ክትዕወተሉ ክትሕግዛ ምስ ሓተተታ ድማ እቲ ኣብ ፍቕራዊ ርክብ ተገዳስነት ዘይብላ ልዩ ንፍቕሪ ደቂ ተባዕትዮ ብፍቕሪ መግቢ ከም ዝተከኣቶ ነገረታ ንጽባሒቱ ሁያንግ ናብቲ ኩባንያ ኸደ ዓርኩ ምስ ኣባላት ቦርድ ድሕሪ ምልላዩ ሁያንግ ነቲ ዝረኣዮ ጌጋ ከመልክት ጀመረ ኩሎም ድማ ብናይ ኣመራርሓ ክእለቱ ተገሪሞም ክደናበሩ ጀመሩ ዓርኩ ግን ናይ ሁያንግ ዝተሓዋወሰ ስምዒት ብምስትውዓል እንታይ ከም ዘሎ ንምፍላጥ ናብቲ ቤት ጽሕፈት ከይዱ ምስ ሓተቶ ሁያንግ ድማ ገና ሕጂ እውን ልዩ ክትድውለሉ ከም ዝጽበ ዘሎ ነገሮ ኣብዚ ግዜ እዚ ካብ ዘይፈልጦ ቁፅሪ ተደወለሉ እሞ ልዩ መሲልዎ ብጣዕሚ ተሓጒሱ መሰል ዓላ
ዝደወለት ሂ ከም ዝኾነት ተረድአ። ሂመን ምዃና ክዝክር ምስ ፈተነ ንዕኡ ናይ እንቋዕ ደሓን መጻእካ ግብቻ ክትገብረሉ ሕራይ ክብልና ለመነቶ ኸላ ሁያን ግን ሂ ስለ ዘይዘከራ መጀመርታን ሓሳባ እንተነጸጉኳ ኮይኑ ግን ልዩ ኣብኡ ከም እትህሉ ምስ ፈለጠ ግን ሓሳቡ ቀይረ። ሽዑ ምሸት ሁያን ግን ኣብቲ ግብጃ እናተዳለወ ዓርኩ ናይ ፍቕሪ ቆፀራ ኣለካ ዲሉ ምስ ሓተቶ ሁያን ግን እዚ ነገራት ድሌት ከም ዘይብሉ ድሕሪ ምንጋሩ ናብቲ ቦታ ኣምርሐ። ኣብቲ ቤት መግቢ ድማ ሁያን ግን ምስ ሂ ምስ ተራኸበ ሂመን ምዃና ክዝክር እናፈተነ ኸሎ ሕጂ ከም መምህር ኮይና ትሰርሕ ከም ዘላ ነገረቶ። ንሱ ግን ተገዳስነት ከም ዘይብሉ ከም ዝስል ድሕሪ ምጽናሕ ብዛዕባ ልዩ ሓተታ። ሂ ድማ ኣብ ቀረባ ደቂቕ ከም እትመጽእ ነጊራ እናተጸበያ ኸሎ ድማ ልዩ ሰኺራ መጸት እሞ ብዛዕባ ምስ ናይ መጀመርያ ኣፍቃሪኣ ከም ዝረኸበቶ ክትዛረብ ጀመረት። ሁያንግ ድማ ብዛዕባኡ ከም እትዛረብ ዘላ ሓሲቡ ተስፋ ክገብር ጀመረ። ኮይኑ ግን ሰኺራ ስለ ዝነበረት ግን ንድሕነታ ናብ ገዛ ክወስዳ ወሰነ። ኣብቲ ጉዕዞኦም ድማ ልዩ ንሁያን ከመይ ገይሮም ንመጀመርያ ግዜ ከም እተላለዩን ኣብቲ እዋን ከመይ ከም ዝጸላእቶ እናነገረቶ ኸላ ሁያንግ ድማ ከም ብሓድሽ ክጅምሩ ከም ዝኽእሉ ሓተታ። ልዩ ድማ ቐልጢፋ ተሰማሚዓ መሓዙት ክኾኑ ከም ዝኽእሉ ነገረቶ። ኣብ ገዛ ምስ በጽሑ ሁያንግ ልዩ ጎረቤቱ ምዃና ምስ ረኣየ ተገረመ። ድሒሩ ድማ ቀዳመይቲ ፍቕሩ ከም ዝነበረትን ኩሉ ግዜ ከም ዘድንቓ ዝነበረን እናዘከረ ኣብ ውሽጢ ዝኽሪ ኣተወ። ንጽባሒቱ ንጎ ልዩ ምሸት ዝገበረቶ ነገር ብምዝካር ሰንቢዳ ኸላ ማዕጾ ገዛ ተኳሕኩሐ። ሁያንግ መሲልዋ ስምባዳኣ ወሰኸ። ማዕጾ ኸፊታ ምስ ረኣየት ግን ሂ ከም ዝኾነት ምስ ፈለጠት ብኡ ንብኡ ተረጋግአት። ሂ ንውሽጢ ገዛ ድሕሪ ምእታዋ ምሸት እንታይ ከም ዘጋጠማ ምስ ሓተተታ ልዩ መሰፍቃሪኣ ነበር ኣብ ጽርግያ ከም ዝተረኸበትን ንሱ ድማ ክዕረቕ ከም ዝደለየን ነገረታ። ንሳ ድማ ኣይፋል ከም ዝበለቶ እንዳነገረታ ኸላ ሂ ግን ልዩ በታ ፍቕሪ ዘለዋ ራእያ ክትርበሽ ጸኒሓ ሕራይ እንተወሓደ ብገለ መንገዲ ምስ ሁያንግ ኣራኸበኒ በለታ። ልዩ ድማ ምስ ሓሳባ ተሰማምዐት። ኮይኑ ግን ቅድሚ ሕጂ ኣብ ፍቕሪ ክወድቁ ዝገበረቶ ነገር ዘከረት። ወላ እኳ ንሁያንግ ሂ ከም እተፍቅሮ ከተእምኖ እንተፈተነት ሁያንግ ግን ቀሊል ሰብ ኣይነበረን። ሁያንግ ንነፍሲ ወከፍ ፈተነ ፈሽሉ ሸለል ዝብላ ስለ ዝነበረ ልዩ ሁያንግ ትዕብተኛ ኢሉ ደምደመት። እቲ ሓቂ ግን ሁያንግ ምስ ልዩ ፍቕሪ ስለ ዝነበሮ ምስ ሂ ከተተሓሕዞ ትፍትን ከም ዘላ ከም ዘይተረድኦ ኣምሰለ። ልዩ ሁያንግ ከቢድ ሰብ እኳ እንተኾነ ንመሓዛ ክትብል ግን ዝከኣላ ክትፅዕር ምዃና ነገረታ። እዚ ከምዚ ኢሉ እንከሎ ሁያንግ ንኣኩኡ ቤት ፀዊዑ ብዛዕባ ጎረቤቶም ዝፈልጦ ነገር እንተሃልዩ ሓተቶ። ንሱ ድማ ልዩ ትበሃል ጓል ከም ዝፈልጥ ነገሮ። ሁያንግ ድማ ቅጥፍ ኢሉ ኣብ ኮርያ ከተዛውሮ ክሓታውን ሓሳብ ኣቕረበ። ቤክ ድማ እንታይ ትሓስባ ኣለኻ ኢሉ ናብ ልዩ ድማ ናይ ሁያንግ ናይ ቁልዕነት ስእሊ ሰዲዱ ሓደ ዘመድ መጺኑ ኮይኑ ኣነ ድማ ስራሕ ስለ ዝበዝሓኒ ሃገርና ነዚ ቆልዓ ከተዛውርዮ ትኽእል ዲኺ ኢሉ ናብ ልዩ መልእኽቲ ሰደደላ። ልዩ ድማ ህፃን ቆልዓ ኢላ ብምግማት ምስቲ ሓሳብ ድሕሪ ምስምማዓ ሂ ክትፅንበሮም ኢላ ምስ ሓተተታ ንሳ ግን ኣይ ኣብኡ ምስቲ ህፃን ቆልዓ ተፃወት ኢላ ኣበየታ። ሁያንግ እውን ምስታ ዝፈተዋ ጓል ንመጀመርታ ግዜ ንምርኻብ ብሓጎስ ጽቡቕ ክዳን ተኸዲኑ ይዳሎ ነበረ። ደወል ማዕጾ ምስ ሰምዐ ድማ ምስ ከፈቶ ልዩ ኣብኡ ብስምባደ ደው ኢላ ረኸባ። ልዩ ድማ ኣብ ቅድሚኣ ደው ኢሉ ዘሎን እቲ ኣብ ስእሊ ዘሎ ህፃን ሁያንግ ምዃኑ ድሕሪ ምርኣያ ከም ዘታልልዋ ተረድአት። ልዩ ድማ ኣይከውን ኢላ ክትከይድ ምስ ተበገሰት ሁያንግ ቃል ከም ዝኣተወትን ክትኣቢ ከም ዘይትኽእልን ኣዘከራ። ልዩ ድማ ነቲ ዕድል ተጠቂማ ንሂ ደወለትላ። ሂ ግን ቴሌፎና ይልዓለታን። እቲ ከተማ ዘይፈልጦ ሁያንግ ንልዩ መፍትሕ መኪንኡ ሃባ ናብ ዝደለየ ክትወስዶ ድማ ነገራ። ልዩ ኣብ ከባቢ ሁያንግ ኣብ እትልወሉ እዋን ትፈርሕን ትሽርሸርን ኮይና ንነፍሳ ድማ እዋይ እንታይ ከምዚ ዘይገብረኒ ዘሎ ኢላ ሓተተታ። ልዩ ኣብ ከባቢ መወዳእታ ዙረቶም ኣብ ሓደ መናፈሻ ኣትዮም ክዘናግዑ ድሕሪ ምጽንሖም ሓደ መሪር ዝመስል መግቢ ክፍትኑን ቀዲሙ ዝመረሮ ሰብ ድማ መቕጻዕቲ ክቕጻዕ ተሰማምዑ። ድሕሪ ቁሩብ ደቓይቕ ሁያንግ በት መግቢ ተቓጺሉ ተሳዕረ እሞ ከም ቀደም ክዳውንቲ ተኸዲኑ ኣብ ዝኸደቶ ቦታ ስእሊ ከም ዝስእላ ገበረቶ። እቲ ዘገርም ግን ሁያንግ ኣብ ክንዲ ዝሓፍር ብጽባቐ ተማሪኹ ኣብ ፍቕራ መሊሱ ወደቐ። ልዩ ንመጀመርታ ግዜ ሁያንግ ክሳብ ክንደይ ጽቡቕ ምዃኑ ምስ ዝተውዓለት ዘይናትካ ኣይትመነ ዝብል ቃል ኣምላኽ ብምዝካር ተፋንያቶ ናብ ገዛ ክትከይድ ወሰነት። እዚ ከምዚ ኢሉ እንከሎ ሂ ምስ መሓዙታ ናብ መገሻ ክትከይድ ተገደደት። ኣብቲ መገሻ ምስቲ ምስልዩ ቆፀራ ዝነበረው ጎንግ ኣብቲ መገሻ ተረኸበት። ነቲ ጉዕዞ ድማ ዝጸላኣቶ ሂ ተዘይመጽእ ማሓሸኒ ነይሩ እናበለት ከተጉረምርም ከላ ክትወድቕ ምስ ቀረበት ጎንግ ካብ ምውዳቕ የድሕና እሞ ዝያዳ ክትጥንቀቕ ድማ ነገራ። ሂ ድማ ኣመስኪና ብኡ ንብኡ ኣብ ጎኑ ኮይና ኸደት። ሂ ናብ ገዛ ምስ ተመልሰት ኣፍቃሪ ልዩ ነበር ጁኖ እናተጸበያ ረኸበቶ እሞ ጁኖ ድማ ልዩ ስለምንታይ ቴሌፎን ዘይተልዕል ኢሉ እናሓተታ ኸሎ ሂ ድማ ካብ መሓዛኣ ክርሕቕ እንተዘይኮይኑ ግን እቲ ዝመጽእ ሳዕቤን ከም ዘይፈትዎ ነጊራ ፈራርሓቶ። እዚ ከምዚ ኢሉ እንከሎ ዝናብ ክዘንብ ይጅምር እሞ ሁያንግ ድማ ንልዩ ዝናብ ክሳብ ደው ዝብል ኣብታ መኪና ክጸንሕ ወሲኑ ንልዩ ድማ ከም ዘፍቅራ ክነግራ ክደናደን ጀመረ። ልዩ ግን ብዘይ ምቁራጽ ክትዛረብን
ናይታ መኪና መፍትሕ ሒዛ ድማ ምጽዋታ ስለ ዝቐጸለት ከመይ ክዛረባ እናሓሰበ ከሎ ሃንደበት እቲ ፊኒስትራ ይኽፈት እሞ ሁያንግ ክዓጽዎ ናብኣ ምስ ተጸግዐ ልዩ ሓፊራ መሊሱ ከይጽጋዕ ኢላ ገዛ ክትከይድ ከም እትደሊ ነገረቶ። ገዛ ምስ በጽሑ ልዩ ቀልጢፋ ካብ መኪና ወረደት። ሁያንግ ግን ንስዕባ ስለ ዝነበረ ክትወድቕ ምስ ቀረበት መጺኡ ሓዛሞ ቅድሚ ምኻዳ ድማ ጽላል ሃባ። ልዩ ናብኣ ኣብ ዝቐረበሉ እዋን ልባ ንዕኡ ብዝቐልጠፈ መልክዕ ተሃርመሉ ኣገባብ ናይ ገበን ስምዒት ከም ዝስምዓ ገበራ። ኣብዚ ኣጋጣሚ ኣብ ሃይስኩል ኣብ ዝነበረትሉ እዋን ሁያንግ ንደብዳቤ ፍቕሪ ብምንጻጉ ከም ዝጸረፈቶን ክትሪኦ እኳ ከም ዘይትደሊ ከም ዝነገረቶ ዘከረት። ንሱ ግን ዘይተረድኦ ዝመስል ዝነበረ ምኽንያቱ ንልዩ የፍቅራ ስለ ዝነበረ ኣብ መንጎ ድማ ንሂ ክጎድኣ ስለ ዘይደለየ እዩ። ንጽባሒቱ ኣብ ስራሕ ቦታ ልዩ እቲ ኣካየዲ ስራሕ ምስ ተሓድሽ መሳርሕታ ምስ ኣላለይዋ ልዩ እቲ መሳርሕታ ኣፍቃሪኣ ነበር ጁኖ ምዃኑ ምስ ፈለጠት ሰንበደት። ቅድሚ 3 ዓመት ከመይ ምስኣ ተፈላልዩ ናብ ወፃኢ ሃገር ከም ዝኸደ ዘከረት። ልዩ ኣብቲ እዋን እቲ ደው ከተብለው ፈቲና እኳ እንተነበረት ክኸይድ ስለ ዝደለየ ግን ኣይፋሊልዋ ገዲፍዋ ኸደ። ሕጂ ግን ጁኖ ዳግማይ ምስኣ ስለ ዝሰርሕ ከም ዝተሓጎሰን እቲ ዝምድና ዳግማይ ክሕድሶ ከም ዝደልን ነገራ። ልዩ ግን ብዛዕባ ርክቦም ወልሓደ ሰብ ከይፈልጥ ኣጠንቀቐቶ። ድሒሩ ጁኖ ኣብ መጻኢ ክኽሕሳን ፍቕሩ ዳግማይ ክሕድሶ ከም ዝደሊን ካልኣይ ዕድል ክትቦ እንተሓተታ እኳ ልዩ ግን ፍጊዕ ኢልካኒኻ ብምባል ነቲ ሓሳብ ነጸገቶ። እዚ ከምዚ ኢሉ እንከሎ ሁያንግ ምስ ኣኩኡ ባክ ኮይኑ ብሰንኪ ልዩ ነቲ መገሽኡ ንልዕሊ 3 ሰሙን ከናውሖ ከም ዝወሰነ እንዳነገሮ ከሎ ሁያንግ ንልዩ ምስ ጁኖ ረኣያሞ ንቤክ ድማ ትወዲ መን ምዃኑ ምስ ሓተቶ ቤክ ድማ ጁኖ ናይ ልዩ ናይ ቀረባ መሓዛኣ ምዃኑን ንፉዕ ሰብ ከም ዝኾነ እንተነገሮ እኳ ሁያንግ ግን ብቕንኢ ንጁኖ ከመይሉ ንልዩ ገዲፍዋ ከም ዝኸደይሉ ነገሮ። ጁኖ ድማ ምስ ልዩ ክዛረብ እኳ እንተፈተነ ንሳ ግን ኣቤቶ። ኣብ መንጎ እዚ ሁያንግ መጺኡ ኢድ ልዩ ሒዙ ንጁኖ ኣፍቃሪቱ ምዃና ነጊሩ ኣብ መኪና ቴሌፎን ረሲዓ ከም ዝኸደት ድማ ጠቒሱ ሒዙዋ ኸደ። ልዩ ድማ ክትከይድ ደልያ ስለ ዝነበረት ንሁያንግ ድሕሪ ምምስጋና ናብ ስራሕ ክትከይድ ከም ዘለዋ ነጊራቶ ኸደት። ድሕሪ ቁሩብ ኣብ ስራሕ ሓላፊኣ ጁኖ ኣፍቃሪኣ ነበር ምዃኑ ከም እትፈልጥ ነጊራ ኮይኑ ግን ልዩ ምስኡ ካብ ምስራሕ ሓሊፋ ካልእ ኣማረፂ ከም ዘይብላ ነገረታ። ከምዚ ኢሉ እንከሎ ጁኖ ናብ ገዝኡ ክምለስ ከሎ ንልዩ ንዕኡ ብምርኣያ ከም ዝተሓጎሰትን ምስኡ ክሰርሕ ከም እትደሊ ርግፀኛ ከም ዝኾነ ንምሓዛኣ ነገራ። ሁያንግ ብወገኑ ኢድና ጠመተ ብዛዕባ ኣቐዲሞም ዘሕለፍዎ ህይወት እናዘከረ ባሂልዎ ከሎ ቤክ ንጁኖ ልዩ ቀዳማይ ኣፍቃሪኣ ምዃኑ ነገሮ። ኣብ ቤት ትምህርቲ ከለዉ ልዩ ካብ ቤት ትምህርቲ ክትወፅእ ምስ ረኣያ እንታይ ትገብር ከም ዘላ ንልዩ ምስ ሓተታ ከም ዝሓመመትን ናብ ገዝኣ ትኸይድ ከም ዝትደልን ነገረቶ። ሽዑ ኸሰንያ ሓሰበ እሞ ኣብታ ኣውቶቡስ ምስ ኣደየበ ልዩ ሒዛቶ ዝነበረት ህያብ ስለ ዘስተባሃለ ናብ ገዛ ከም ዘይትኸይድ ዘላ ስለ ዝተረድአ ብዛዕባ እቲ ሓቂ ክትነግሮ ደፋፍኣ። ካብ ኣውቶቡስ እናወረዱ ከለዉ ልዩ ንጁኖ ፍቕራ ክትነግሮ ናብ ወተሃደራዊ ማዓስከር ከም እትኸይድ ዘላ ገለጸትሉ። ሁያንግ ነዚ ንቤክ ምስ ነገሮ ቤክ መገሻኡ ንዘይትፈትዎ ጓሊሉ ከናውሖ ከም ዘይብሉ ነገሮ። ድሕሪ ቤክ ኣዝዩ ተቆጢዑ ናብ ኣሜሪካ ዝገብሮ ጉዕዞ ከቀላጥፎ ከም ዘለዎ ኣጠንቅቆ። ልዩ ንዕኡ ከም ዘይትኸውንን ኣብ መጻኢኡ ከተኩር ተላብዎ። ሁያንግ ግን ብወገኑ ሓሳቡ ንኽርስዕ ለይትን መዓልትን ኣብ ስራሕ ተጸሚዱ እኳ እንተነበረ ክርስዓ ግን ኣይከኣለን። እዚ ከምዚ ኢሉ እንከሎ ጎን ከም ኣመሉ ኣብ ስራሕ ንሂ ክስዕባ ጸኒሑ ኣብ መወዳእታ ድማ ክዛረባ ወሰነ። ግን ኣዝዩ ስለ ዝፈርሐ ከም ወትሩ ንኸይገብሮ ረሓቐ። ልዩ ድማ ናብ ገዝኣ ክትምለስ ከላ ሁያንግ ኣብ መንገዲ ረኸበቶ እሞ ስለ ሓገዙ ደጊማ መስገነቶ። ድራር ክትጋብዞ ምስ ወሰደቶ ንሂ ድማ ከም ዝዓደመታ ተረድአ። ካብኡ ዝገደደ ድማ ንኽልቲኦም መንበር ገዲፋትሎም ከደት። ኣብ መንጎዚ ሂኒ ልዩ ዘለዎ ስምዒት ተረድያ ትፈትዋ ዲኻ ኢላ ምስ ሓተተቶ ካብ ተምሃሮ ከለዉ ጀሚሩ ይፈትዋ ከም ዝነበረን ብሰንካ ድማ ከይነገራ ከም ዝተረፈ ነገራ። እዚ ድማ ሁያንግ ንልዩ ብተኸታታሊ ብዘጋጠሙ ፍጻመታት ከም ዝሰማምዑ እንትሓሰበት እኳ ኮይኑ ግን ንመሓዛኣ ምስ እተፍቅሮ ሰብ ፈጺማ ከም ዘይትቀራረብ ፈሊጣ ድሕሪ ክትጭነቕን ክትሰትን ምጽናሓ ግን ኣብ መወዳእታ ወላ እኳ ልባ እንተተሰብረ ብሓባር ክኾኑ ከም ዝተፈጥሩ ብምእማን ከተራኽቦም ወሰነት። ብኻልእ ወገን ድማ ልዩ መሓዛኣ ኣብ ቤት መግቢ ኮይና ብዛዕባ ጁኖ እናመራረት ከላ መሓዛኣ ድማ ኣጸናንዓን ካብኡ ክትርሕቕ ድማ እናመኸራ ከሎ ናይ ሂ ዘይምምላስ ምስ ረኣየት ግን ልዩ ምስ ሁያንግ ትህሉ ኢላ ብምሕሳብ ካብ ምድዋል ተቆጠበት። ብድሕሪኡ ድማ በይና ናብ ገዝኣ ኸደት። ንጽባሒቱ ልዩ ኣብ ልዕሊ ጁኖ ወልሓደ ስምዒት ከም ዘይብላ ብምእማን ንሓላፊኣ ምስ ጁኖ ክትሰርሕ ጸገም ከም ዘይብላ ነገረቶ። ኣብ ተመሳሳሊ ግዜ ድማ ሁያንግ ልዩ ፈጺማ ናቱ ክትከውን ከም ዘይትኽእል ሓሲቡ ናብ ኣሜሪካ ክገይሽ ንብረቱ ክዕሽግ ጀመረ። ብኻልእ ሸነኽ ድማ ሂ ሓሳብ ኣብ ካልእ ከም ዘሎ ዝተረድአ እንታይ ኮይና ምስ ሓተታ ተፍቅራ ጓል ዓርክኻ ከም እተፍቅር እንተፈሊጥካ እንታይ ምገበርካ ኢላ ምስ ሓተተቶ ንሱ ድማ ብዘይ ዝኾነ ዘረባ ንዓርኩ እንቋ ሓጎሰካ ከም ዝብሎ ነገራ።
ሳንታና ናብ ካልኣይ ደረጃ ቤት ትምህርቲ መልሰና እሞ ጁኖ ኣብ ማዓስከር ከም ዘይነበረን ከም ዝሓሰዋ ምስ ፈለጠት ልዩ እንዳተጨነቐት ኣብ መንገዲ እናኸደት ከላ ሁዮን ከህዳኣ ናብ ቤት መግቢ ወሰዳ። ብድሕሪኡ ኩሉ ረሲዓ ናብ ቤት ትምህርቲ ክትምለስ እንተመኸራ እኳ ልዩ ግን ንጁኖ እንተዘይረኺባቶ ሰላም ከም ዘይህልዋ ነገረቶ። ብሓባር ኮይኖም ድማ ናብ ማዓስከር ብምኻድ ብዛዕባ ኩነታት ጁኖ ሓተቱ። ኣብኡ ምስ በጽሑ ኣብ ሓደ ጎቦ ኣብ ዝርከብ ምስጢራዊ ማዓስከር ከም ዘሎን ክትረኽቦ ከም ዘይትኽእልን ስለ ዝተነግራ ተበሳጫ ምስ ዮንግ ክትከይድ ወሰነት። ነዊሕ ከይጸንሑ ድማ እታ ናይ መወዳእታ ኣውቶቡስ ከም ዘምለጠቶም ስለ ዝፈለጡ ደድሕሪኣ ክጎዩ ጀመሩ። ኮይኑ ግን ልዩ ክትጎይ ከላ ስለ ዝወደቐት ሁዮንግ ክምለስን ነታ ኣውቶቡስ ከርክባ ነገረቶ። ንሱ ግን ገዲፍዋ ናብ ዝኾነ ቦታ ከም ዘይከይድ ነጊሩ ምስ ኣተረፈ። ናብ ዝሕጂ ዘለናይ እዋን ምስ እንምለስ ሁዮንግ ናብ ኣሜሪካ ክምለስ ናብ ነፋሪት ክድይብ ምስ ቀረበ ልዩ ሓደጋ ከም ዘጋጠማ ካብ ሆስፒታል ስለ ዝተደወለሉ ቀልጢፉ ነታ በረራ ሰሪዙ ናብ ሆስፒታል ብምኻድ ንልዩ ረኸባ። ልዩ ስለምንታይ ከምኡ ገይሩ ምስ ሓተተቶ ኣብ ክንዲ ብዘረባ ስምዒቱ ክትርዳዕሉ ተስፋ ብምግባር ኢዱ ኣብ ኣፍ ልባ ኣቐመጠ። ከም ወትሩ ግን ልዩ ነቲ ምልክታት ኣይተረዳኣን። እዚ ከምዚ ኢሉ እንከሎ ሓንቲ ነርስ ኣትያ ንልዩ ንመርመራ ወሰደታ። ብኻልእ ወገን ድማ ናብ ሆስፒታል ንምኻድ ንሓላፊኣ ንልዩ ክትበጽሓ ክፈቕደላ ለመነታ። ኣብዚ እዋን እዚ ጎን ክትጭነቕ ከላ ስለ ዘስተውዓለላ ከፋንዋ ምስ በለ ዝገበረቶ ጫማ ከም ዘይተመቸኣ ብምስትውዓል ናቱ ጫማ ኣውፅዩ ሃባ። ናብቲ ሆስፒታል ምስ በጽሐት ኣኮ ሁዮንግ ረኸበቶ። ኣብ ተመሳሳሊ እዋን ሁዮንግን ሊንግን ኣብ ውሽጢ ሊፍት ከለዉ ሁዮንግ ስምዒቱ ክገልጸላ እቲ ኣጋጣሚ ጽቡቕ ከም ዝኾነ እናሓሰበ ከሎ ካልኦት ተሳፈርቲ ኣተው እሞ ልዩ ናብኡ ገጻ ክትጽጋዕ ገበርዋ። ኣብዚ እዋን እዚ ልዩ ብዛዕባ እቲ ዘጋጠመ ዘይምርድዳእ የቕሬታ ሓቲታቶ ኸደት። ነዊሕ ከይጸንሐት ድማ መጽያ ብምድንጓያ የቕሬታ ብምሕታት ኢዳ ሒዛ ሃንደበት ምስ ዮንግ ዝነበራ ፍቕሪ ከም ዝጠፍኣላን ምስ ጎን ድማ ፍቑራት ምዃኖም ነገረታ። ቀጺላ ኣኮ ሁዮንግ ምስ ልዩ ንበይኖም ክገድፎም ስለ ዝሓተታ ልዩ ምስ ዮንግ ብሓባር ናብ ገዝኣ ካብ ምኻድ ሓሊፋ ካልእ ኣማራፂ ከም ዘይብላ ተገንዘበት። ኣብ ካልእ ዝኽሪ ድማ ልዩን ሁዮንግን ዝሓድሩሉ ቦታ ክደልዩ ከለዉ ሁዮንግ ኣብ ማይ ዝመልአ ጉድጓድ ይወድቕ እሞ ልዩ ስሓቐቶ። ኮይኑ ግን ንልዩ ምሕምባስ ከም ዘይክእልን ማይ ከም ዝፈርሕን ምስ ነገራ ልዩ ገመድ ክትረክብ እናኸደት ከላ ኣብቲ ማይ ጠሓለ። ሁዮንግ ክትሕል ምስ ረኣየቶ ንሳውን ዘሊላ ኣተወት። ኮይኑ ግን ንሳውን ሓንቢሳ ስለ ዘይትኽእል ክልቲኦም ኣብ ውሽጢ ተረፉ። ኣብዚ ግዜ እዚ ልዩ ጸልማት ከም ዝፈርሕ ክትነግሮ ከላ ንሱ ግን ኣብ ጎና ስለ ዘሎ ከይትጭነቕ እናነገራ ከሎ ሓደ ዘፍርሕ ድምፂ ምስ ሰምዐ ብስምባደ ናብኣ ዘሊሉ ኣብ ልዕሊያ ወፀ። ንሳ ድማ ኣስሓቐቶ። ኣብ ገዝኣ ምስ በጽሐት ንዝተወሰነ ግዜ ክትጸንሕ ምስ ሓተታ ንሳ ግን ኣይወሓደን ብምባል ገዲፋቶ እናኸደት ከላ ሰኣን ቁሩብ ኣብ እስካላ ክትወድቕ ክትብል ካብ መውዳቕ ኣድሓና። ብድሕሪኡ ናብ ገዝኣ ወሲዱ ኣብ ዓራታ ምስ ደቀሳ ዘልያ ነገር እንተልዩ ኣብዚ ክጸንሕ ምዃኑ ነገራ። ድቃስ ድማ ምስ ወሰዳ ኣብ ሕልማ ሁዮንግ ክስዕማ ምስ ረኣየት ብስምባደ ተበራበረት። ኣብዚ እዋን ጁኖ ብዛዕባ ልዩ ይሓስብ እሞ ኣብቲ መጽሓፍ መመረቕታ ቦታ ከመይ ብሓደ ከም ዘሕልፍዎ እናሓሰበ ከሎ ወላ እኳ ንሳ ኣብቲ መደብ ደቂሳ እኳ እንተነበረት ንሱ ግን ብሓባር ኣብኡ ስለ ዝነበረ ጥራይ ተሓጐሰ። ዳግማይ ብሓባር ክኾኑ ድሕሪ ምምናይ እቲ ሓቀኛ ምኽንያት ዝኸደሉ ክነግራ ወሰነ። ጁኖ ገዲፍዋ ዝኸደ ስለ ዝሓመምን ንዝሓሸ ሕክምና ምዃኑን ግን ምናልባት እንተዘይደሓነ ካብ ሓዘን ከድሕና ስለ ዝሓሰበ እዩ ዘይነገራ። ንጽባሒቶ ንጎ ልዩ ካብ ድቃሳ ምስ ተበራበረት ሁዮንግ ቁርሲ ኣዳልዩ ከም ንግስቲ ክሪኣ ከሎ ተዓዘበት። ልዩ ድማ ናብ ደገ ምስ ወፀት ጁኖ ክጽበያ ከሎ ረኸበቶሞ ስለምንታይ ቴሌፎን ዘይልዓለቶ ምስ ሓተታ ድማ ብሓባር ከም ዘየለውን ክዛረባ ድማ መሰል ከም ዘይብሉን ብጽኑዕ ነገረቶ። ድሕሪ ንውሽጢ ምእታዋ ኣብ መሬት ኮፍ ኢላ ክትበኪ ጀመረት። ሁዮንግ ክህድኣ እናፈተነ ናብኣ ተጸጊዑ ሰዓማ። ኣደ ሁዮንግ ኣብ ሓደ ኣሜሪካዊ ኮሌጅ ትምህርቱ ክቕጽል ከም ዝወሰነት ምስ ነገረቶ ብመሰረት እቲ ምሉእ ውጥን ዘውፅኦ ንልዩ ዘለዎ ፍቕሪ ክሕብራ ኸደ። ሕጂ እውን እንተኾነ ደጊሙ ወልሓንቲ ኸይዛረብ ወሲኑ ተመልሰ። ልዩ ድማ ምስ ሰዓማ ሰንቢዳ ስለምንታይ ከምዚ ከም ዝገበረ ምስ ሓተተቶ ኣብ መወዳእትኡ ካብ ሃይስኩል ከለዉ ጀሚሩ ከም ዘፍቅራን ፍቕሪ ክሳብ ትቕበሎ ድማ ተስፋ ከም ዘይቆርጽን ነገራ። ኣብዚ እዋን እዚ ጎን ክትቀርቦ ኣብ ዝፈተነትሉ እዋን ንሱ ግን ኣብ ነፍሲ ወከፍ ዝረኽባ ግዜ ሸለል ይብላ ምንባሩ ሓረቐት። ስለምንታይ ከምዚ ይገብራሎ ኢላ ምስ ሓተተቶ ከም ዝፈርሓን ከም ኣቕልጡፍ ከም ዘይኮነን ተረድአት። ልዩ ጭንቀታ ንምፍዋስ ናብ ቤት መግቢ ሳን ምስ ከደት መሓዛኣ ብዛዕባ ኩነታታ ስለ ዝተጠራጠረ እንታይ ኮይና ከም ዘላ ክሓታ ሓሰበ። ኮይኑ ግን ጸቕጢ ከይገብረላ ሓሲቡ ግን ገደፎ። ኣብቲ ግዜ እቲ ልዩ ተነጊርዮ ክስሕቀኒ ኢላ ብምሕሳብ ሱቕ ኢላ ኸላ ሁዮንግ ብወገኑ ስለ ዝሰዓማ ፍቕሩ ኣብ መወዳእታ ስለ ዝነገራን ተሓጒሱ ኣብ ዝነበረሉ እዋን ኣኩ እንታይ ክገብር ከም ዝሓሰበ ሓተቶ። ኣብ መንጎ ልዩ ኣብ ሓደ ቤት መግቢ ከም ዘላን ኣብ ማሕበራዊ መራኸቢታት ፈሊጡ ንኽረኽባ ተበገሰ።
ማዕሪኡ ድማ ልዩ ከም ዝመጽእ ዘሎ ምስ ፈለጠት ንሳንግፊል ከም ዝኸደት ክነግሮ ሓቢራቶ ኸደት። ናብ ገዝኣ ምስ ተመልሰት ድማ ክልተ መልእኽቲ መጻእ። እቲ ሓደ ምስ ጁኖ ክትዕረቕ ዘቕርብ ሕቶ ኮይኑ እታ ካልአይቲ ድማ ሁያንግ ሕጂ እውን ገና መልሳ ይጽበ ከም ዘለዎ ዘዘክራ ነበረ። ልዩ ድንግርግር ኢልዋ ከሎ ሳንግቢል መጺኡ ንኽዘናግዑ ከም ዝኸዱ ምስ ነገራ ሓጎሳ ከይወድአት ሁያንግ ከም ዝኸይድ ምስ ፈለጠት ግና ሓሳባ ቀየረት። ኮይኑ ግን ህዮንግ ልኢኹ ከጨነቓ ከም ዝገብር ነጊሩ ምስ ኣፈራርሓ ክትከይድ ተሰማምዐት። ኣብ መኪና ከለው ድማ ሁዮንግ ኣብ ጥቓኣ ኮፍ ኢሉ ብፍቕሪ እናጠመታ ከሎ ክዛረባ ምስ ፈተነ ከም ዝደቀሰት ኣምሲላ ካብ ዘረባ ሃደመት። ካብ ዕረፍቲ ተመሊሶም ጉዕዞ ምስ ጀመሩ ልዩ ኣንፈት ቀይራ ኣብ ጥቓ ትመራሕ መኪና ኮፈለት። ኮይኑ ግን ሳንግፊል ኣብ ጥቓ ህዮንግ ደቂሱ ስለ ዝነበረ እቲ መራሕ መኪና ባዕሉ ህዮንግ ምዃኑ ተገንዘበት። ልዩ ሕጂ እውን ንዕኡ ሸለሊላ ነፍሳ ኣብ መግቢ ጸመደት። ኣብ ማእከል ህዮንግ ከም ዝጠመየ ነገራ እሞ ምሳ ኸለሰቶ ድማ ንሱ ግን ናብ ካልእ ኣዚሩ ከጥቃዓ ምስ ፈተነ ደጊሙ ከይሓታ ነጊራ ነቲ መግቢ ኩሉ በልዓቶ እሞ ክልቲኦም ብልቢ ይስሓቑ። ኣብቲ ቦታ ምስ በጽሑ ዓሳ ክገፍኡ ይውስኑ እሞ ህዮንግ ድማ ልዩ ምስኡ ክትከይድ ሓተታ። ንሳ ግን ኣበየቶ። ስለዚ ንሳንግፊል ከመይ ጌርካ ዓሳ ከምትገፍፍ ከርእየካየ ብምባል ተጸንበሮ። ህዮንግ ብዙሕ ዓሳ ክሕዝን ከሎ ሳንግፊል ግን ዝኾነ ዓሳ ይሓዘን። ጸኒሓ ድማ ልዩ ኣብ ገምገም ባሕሪ እናተጓዕዘት ከላ ክትወድቕ ምስ ቀረበት ህዮንግ መጺኡ የድሕና እሞ ዕምበባ ባሕሪ ክደልዩ ኸዱ። ሽዑ ኣብ ባሕሪ ዝተፈልየ ዓይነት ቆጽሪ ልኣዩ እሞ ከውፅእዎ ምስ ፈተኑ ደጊማ ሑፃ አንሸራቲትዋ ክትወድቕ ምስ በለት ኣብዚ እዋን ህዮንግ ኣድሓና እሞ ሒዝዋ ከሎ ድማ ከይስዕማ ፈሪሓ ኢዳ ኣብ ኣፋ ገበረቶ። ኣብዚ እዋን ህዮንግ ጭንቀታ ስለ ዝተባሃለ ኣብ ልዕሊኡ ስምዒት ተማዕብል ከም ዘላ ስለ ዝተሰምዖ ተስፋ ከይቆርጽ ወሰነ። ናብ ገዝኦም ምስ ተመልሱ ልዩ ሓዚና ምስ ረኣየታ ምስ ጎን ጸገም ከም ዘጋጠመ ብምሕሳብ ንበይና ወሲዳ ዝኾነ ዓይነት ሽግር ብምዝራብ ክፈትሕዎ ከም ዘለዎ እናነገረታ ኸላ ግን ምስ ጎን ወልሓደ ርክብ ከም ዘይብሎምን ንዓ ምስ ህዮንግ ዘለዋ ነገር ክትፍትን ክትብል ከም ዝገበረቶ ነገረታ። ኣብዚ እዋን ልዩ ብናይ መሓዝኣ ቅንዕና ኣዝያ ተገረመት። ቀፂላ ድማ ንጎንግ ከም ዝፈተወቶን ኮይኑ ግን ዕድል ከም ዘይሂባ ዘሎ ምስ ነገረታ ልዩ ብሓባር ንክኾኑ ከተተባብዖ መኸረታ። ሽዑ ለይቲ ልዩ ብዛዕባ ሕሉፍ ህይወታ ንሓለመት ከላ ኣዲኣ ቅድሚ ምሟታ ምስኣ ክትነብር ትደሊ ከም ዝነበረትን ኮይኑ ግን ምስ ሓትናኣ ክትነብር ምስ ጀመረት ገዲፋታ ከም ዝኸደትን ኣብ መወዳእታ ድማ ጁኖ ገዲፍዋ ከም ዝኸደን ብምሕሳብ ሕጂ እውን ህዮንግ ገዲፍዋ ከይከይድ እናፈርሐት ምስ ተስአት ኣብቲ ገዛ ድማ ሰብ ኣይነበረን። ድማ ንክልቲኦም በይኖም ክትገድፎም ሓሲባ ገዲፋቶም ከደት። ኣብዚ ግዜ እዚ ህዮንግ ናብቲ ገዛ ምስ ኣተወ ናብኡ ቀሪባ ናብ ኣሜሪካ ገዲፍዋ ከይከይድ ለመነቶ። ህዮንግ ብስምባደ ክህድኣ ምስ ፈተነ ብገለ መንገዲ ትብዓተ ኣኪባ ሰዓመቶ። ብድሕሪኡ ንዝምድንኦም ዕድል ክትቦ ከም እትደሊ ነገረቶ። ኣብ ዝቐጸለ መዓልታት ልዩን ህዮንግን ብሓባር ግዜ ክሕልፉን ዝያዳ ክፋለጡን ምስ ጀመሩ ሓደ መዓልቲ ኣኩኡ ብሓደ ረኸቦም እሞ ንዕኡ ፈልዩ ኣዘራርቦ። ህዮንግ ምስ ልዩ ዘለዎ ርክብ ምስ ተኣመነ ኣብ ኣሜሪካ ዘሎ ስራሕ ክገድፎ ከም ዝሓሰበ ምስ ነገሮ ኣኩኡ ድማ ኣዲኡ ነዚ ከም ዘይትቕበሎ ከዘኻኽሮ ፈተነ። ኣብዚ ግዜ እዚ ህዮንግ ነገራት ክሳብ ዝዕርዮም ነዲኡ ከይነግራ ሓተቶ። ጸኒሑ ምስ ልዩ ብቴሌፎን እናተዘራረበ ከሎ ክድቅስ ከም ዘይትኽእል ምስ ነገረቶ ክመጽእ ትደሊ ነዲኺ ኢሉ ሓተታ። ልዩ ግን ሕፍረት ስለ ዝተሰማዓ ድቃስ ከም ዝመጻን ከይመጽእን ነገረቶ። ንጽባሒቱ ልዩን ዕዳጋ ስለ ዝኸዳ ናብ ህዮንግ ደው ኢላ ከም ዘይረኸቡ ነገረቶ። ኮይኑ ግን ምሸት ህዮንግ ኣብ ኣፍ ደገ ገዝኣ ኮይኑ እናተጽበያ ከሎ ልዩ ምስ ተሰኺሩ ዝነበረ ኣኩኡ መጸት እሞ ህዮንግ ድማ ተሰኪሙ ናብ ገዝኡ ኣብፂሑ ናብ ልዩ ተመልሰ። ንጽባሒቱ ፍቕራዊ ድራር ክበልዑ ወሰኑ። ቅድሚ ምኻዶም ግን ሓዚና ኣብ ኣፍ ደገ ደው ኢላ ረኣይዋ እሞ ምሳታቶም ክትመጽእ ዓደምዋ። ድማ በይና ብምዃና ጽምዋ ከም ዘለዋ ምስ ነገረቶም ናብ ጎንግ ኸይዳ ክትረኽቦ ከም ዘለዋ ምስ መኸርዋ ልዩ ድማ ናታ ኽዳን ሂባ ከም ትኸይድ ገበረታ። ድማ ናብ ጎንግ ምስ ከደት ምስ ኣዲኡ ረኸበቶ እሞ ኣዲኡ ድማ ብኡ ንብኡ ፈተወታ። ድሒሩ ብሓባር ግዜ ክሕልፉ ምስ ጀመሩ ኣደ ጎንግ ሰይትወዳ ከም እትኸውን ኣዝያ ርግጸኛ ነበረት። ጎንግ ኣዲኡ ምስ ክትዛረብ ምስ ሰምዓ ሓፊሩ ስለ ዝነበረ ኣዲኡ ከይተጨንቓ ይቕሬታ ሓተታ። ኣብዚ ግዜ እዚ ድማ ጸቕጢ ጌራትሉ እምበር ዘየፍቅራ ኮይኑ ከም ዝስምዓ ድሕሪ ምሕባራ እናበኸየት ናብ ገዝኣ ተመልሰት። እዚ ከምዚ ኢሉ እንከሎ ጁኖ ናብ ናይ ልዩ ኣካየዲ ስራሕ ከይዱ ምስኣ ክምለስ ክሕግዞ ምስ ሓተቶ ንሱ ግን ምስ ከደ ብጣዕሚ ከም ዝተጎድአትን ሕጂ ድማ ኣብ ሂወታ ክህሉ ወልሓደ መሰል ከም ዘይብሉ ነገሮ። ኣብ ተመሳሳሊ እዋን ድማ ልዩ ህዮንግ ስለምንታይ ከም ዘፍቀራ ምስ ሓተተቶ ንሱ ድማ ሓቂ ክዛረብ ወሰነ። ካብ ቀደም ጀሚሩ ዝነበሮም ዝኽሪ ኣልዒሉ ኣብ ኣውቶቡስ ክትድቅስ ከላ ንመጀመርታ ግዜ ካብ ዝረኣያት ሒዙ ከም ዘፍቀራ ነገራ። ልዩ ድማ በዛ ኣዝያ ተሓጎሰት። ኣብ መንጎ ግን ካብ ገዛ ህውፅፅ ፃውዒት መጾ እሞ ብዝተኻለ መጠን ድማ ቀልጢፉ ናብቲ ትካል ክመጽእ ስለ ዝተነግሮ ቆፀሮኦም ቀየሩ።
هيانغ نليو أب جزا قديفو بفتنة نابت تكال مسكده عديو تتصبيو نبرتمو ناب أمريكا تمليسو كخيدات نعانة قرتو كما يلسب ناب أمريكا نخيدي لمن كحزنكا تساقيكم هيانغ جن بوغنو أمرجز يتأنيعو كل جزيز دليتو كم زجبرن حججن لبوز عززو خسعب كتفقدلو حتى نتصبحيتو دما هي اتي غونغ زهابا ستيكر مسناي مسغانا صحف جيرا سددتا ابز جزيزي غونغ بزجبرا نجر ناي جبن سمعي سلس تسمعو بزعبا كاب لبو انتاي كم زحسب كنغرايلو كرخبا مسكده مستمارو كتزارب كلا رأيامو كساب تود دحر متصباي أمو داتا يرخبا كوين جن داجيمو ززارب وطفيو دمت اطفيو سقيلو خلو هيد ما حجون مس أزتصاود دلو مسيلوا حزنتلو أبز جزيزي جونو مسليو بزعبا بروجكتوم كزاراربو ترخبو كوينو جن ليو دحر حجي خسرح كم زي تخيل قاليت أي غريتان حتى تتوخلا جونو جيو أبزلو دويلون كلو حالواتو تفيو ودغ ليو دما كابز ودغلو العلا دحر محجازا جونو خم تقدم زبلا نسرح تراي زي كونس نحكمنا كم زقشة نجرا ليو دما تجرمت مو حق سلز نجرا دما مسجنتو أبز حج وانجن كم زدنوين قبل عليو زنبرا سميعيت كم زت أفن اكواد أمس يونغ فقراو زمدنا كم زجمرت نجرتو ناب أمريكا كتمرسو زقورت أده يونغ ناب ليو بمخاد ودا قديفا كتأفق حبرتا جن هيونغ إزمس فلتة نليو حيزونا بديو كيدو بزي بقى كنبر كم زيدلن نوسان قدوما كتغبر كم زلوا نجرا أي كم زعينة ولدو كويو أب هاجرنا توديو سأنيحو أب تاليتتيا جونو سخيرونا بأفدق ليو بمخادي تبيامو يغرق تبللو دما بترقاقامي حتتا كوينو جن ليو شعو أب تقدم نعا قديفواك خير كله استسمع سمعيت حج بتارقو نسو قستمقرو أطبقا نقرتو إذا ترقيت تعزب زنبرت أده يونغ قبل علو الدامس كالقسب تخيدا الليلة كسستامو كتقدفو مسحتتتا دما ليو دما مليسا كابل باكا متفكرون نوسان ودا أخبيرا حاقوسو خركب كتفقدلو خمزلوان نقرتا نتصبحيتو هي بينانا بسرحة خدكيد كلا كعسو اختار ما مسك أربت غونغ ناب آغت آغويو كام هرام كعسو أدحنا أبزا قات أمي غونغ أمو داتا خمزة فكران مسليو بدفي إدرار كبالعو كم استراخبون نعا آخ حقو سايلو تراي كم زقبرون مس نقرا هيدا سيلوا مس عمتو بفلوت فقرات كونو شعو مشتات دهيونغ نليو بحق إيه فكرا ديولا مس حتتتو ليو كاب هاي سكول تمرتو جميرو ناي مجمرتا فقرو مخانان كقدفا خمزي كإلن بزي سقاقا نقرا نقو دما دهيونغ نليون هيونغن كي سمعتهم كأسيلهم كاب تغزاق وطو خفتنو خلو رأيتهم كوينوغن مس رأيتهم زخونا قبرة ملسي كي رأيت سوق إلا غدت نتصبحيتو غزاليو مستوحقوحة هيونغ إلا بمحساب نتمعصو مسكفتتو عده هيونغ كم زخونت رأيتمو تشرشيرانا وشت غزاقت أتو عدمتا دحيرا غلز ستة نجر كتمت فريجا مسكفتت أو زخونا نجر سلازيلة تسقي أخلا عديو دحر متهددا نودا هيونغ كتمرعو تفقد الله مخانا كوينوغن بسنكز سرحو كبالاشو سلازي بلو مسؤنا بأمريكا كتمت كم زلوان دا نجرت تخلا ليو كتشنق جمرت أنت أملخي أنت يقول يزي ليو أب كوريا كتسنح سرحا كتقتلن أب تمساسا لغزير ما مسويان كتنبرن كوان تدليت إزي بزي مخانون حلافيا بزعباز قداي كم مخرا مسحتتتو حلافيا لباز بلا كتسعب كم زلوا مس مخرا أمو داتان هيونغ ولا كوا مسؤو كتنبر انت دليت سرحا كتقدف كم زي تخيلقن نقرتو هيونغ دما اتخونتات مستردئة سرحو مسودئة كملس مخانو يسامامع كدم مخادو دمان موداتا غزي كاب كتما وصاء بحبار دحر محلافهم تفلاليو أمو داتا هيونغ نام عرفو نفرت كخيد أبز دالولو زنبر اوان أكو بزعبا ليو مسحاتتو نسا ختفانو كم زيت دلن كتفانو كم زيت متسئ نقرو ليو جن دحر دقايق بورسا حيزا ختمتسئ كلا رأيا ليو دما تنفاسانا تقرارتسئ مسؤنا بأمريكا ختكيد كاب سرحانو يحرفتي كم زوسدتن سرحو مسود أدما بحبارنا بكوريا خمز ملسون دحر منقارا بحاقوس تمليئوم ناب أمريكا كم زمرحونا تعزمنا تاريخنا يزازم